ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ኤርትራ 3000 ቶን ሰደድ፣ ውጽኢት ዓሳ ዝምልከት ዝወጸ ሓበሬታን ኣብ ልዕሊ ሰራዊት ዝተፈጸመ መጥቃዕቲ ዝምልከትን፣ ኣብ ካይሮ ግብጺ ሓደ ህንጻ ብምፍራሱ ብውሑዱ 10 ሰባት ከም ዝሞቱን፣ ሃገራት ኣውሮፓ ብዛዕባ ዩክሬን ተሻቒሎም ህጹጽ ኣኼባ ከም ዝጸውዑን ዝብሉን ካልኦትን ኣለውና። ክሳብ መወዳእታ ሓቢርኩምና ብምጽናሕ ነዛ ቻነል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ፕሬዚደንት ፈረንሳይ ኢማኑኤል ማክሮን ብዝጸውዖ ህጹጽ ኣኼባ መራሕቲ ሃገራት ኣውሮፓ ሎሚ ብጉዳይ ዩክሬን ኣመልኪቶም ኣብ ፓሪስ ይጋብኡ ኣለዉ። ኣብዚ ብሪጣንያ ዝተሓወሰቶ ርክብ ቀንዲ ኣተኩሮ ንዩክሬን ንምሕጋዝ ኮይኑ፣ እንኮላይ ድሕሪ ምዕራፍ ኲናት ዩክሬን ንምሕጋዝ ኣብ ዝብል ክዘራረቡ እዮም። እዚ ደንበ ህጹጽ ኣኼባ ዝጸውዑ ዝሓለፈ ሰሙን ኣብ ብራስሌስ ድሕሪ ዝተገበረ ዋዕላታት መርገጺ ኣሜሪካ ኣብቲ ቀንዲ ሎሚ ትገብሮ ኣካይዳ ከም ዝልወጥ ላዕለዎት መራሕቲ ኣሜሪካ ድሕሪ ምሕባሮም እዩ። እዚ ብፕሬዚደንት ማክሮን ዝተጸውዐ ህጹጽ ኣኼባ ኣሜሪካ ምስ ሩስያ ንምዕራፍ ኲናት ዩክሬን ኣመልኪታ ኣብ ትዛረበሉ ዘላ እዋን እዩ። እዚ ከምዚ ኢሉ እንከሎ ምስ ላዕለዋይ ልኡኽ ኣሜሪካ ንምዝራብ ናብ ሪያድ ኣቕኒዑ ዘሎ ጉዳያት ወጻኢ ሩስያ ሰርጌይ ላቭሮቭ ሃገራት ኣውሮፓ ኣብ ጉዳይ ጸጥታ ዩክሬን ኣመልኪተን ኣኼባ ምጽውዐን ትርጉሙ ከም ዘይተረድኦ ሓቢሩ። እቲ ኲናት ክቕጽል እየን ዝደልያ ዝበለ ላቭሮቭ እንታይ ክዘራረቡ ምዃኖም ግን ክርደአኒ ኣይከኣለን ክብል ገሊጹ። ኣሜሪካ ኣብቲ ዞባ ሰላም ንምስፋን ዩክሬንን ሩስያን ሓድግታት ክገብራ ከም ዘለወን ትኣምን። ብኻሊእ ዜናና ድማ ብሩዋንዳ ከም ዝድገፉ ዝንገረሎም ተቃወምቲ ዲሞክራሲያዊት ሪፐብሊክ ኮንጎ M23 ትማሊ ሰንበት ብዘይ ዝኾነ ተቃውሞ ንከተማ ቡኳ ተቋጻጺሮምዋ። እዛ ከተማ ምብራቕ ዲሞክራሲያዊት ኮንጎ ብግዝፋ ኣብ ካልኣይ ደረጃ ትስራዕ ኮይና ርእሰ ከተማ ዞባ ደቡብ ኪቩ እያ። M23 ናብታ ከተማ ካብ ዝኣትውላ ብዙሓት ሰባት ናብ ጎደናታት ወጺኦም ብሓጎስ ከም ዝተቐበልዎም ኣብ ማሕበራዊ ሚድያታት ዝተዘርግሐ ቪድዮታት የርኢ። ዕጡቓት M23 ነታ ብማዕድን ሃብታም ዝኾነት ከተማ ጎማ ኣብ ዝሓለፈ ሰሙን ድሕሪ ምቁጽጻሮም እዮም ንደቡብ ሸነኽ ብምግስጋስ ንከተማ ቡኳ ተቋጻጺሮማ ዘለዉ። መንግስቲ ዲሞክራሲያዊት ሪፐብሊክ ኮንጎ እውን እታ ከተማ ኣብ ኢድ M23 ከም ዝኣተወት ብምእማን ሰባት ዕላማ እቶም ነታ ከተማ ዝሓዝዋ ሓይልታት ንኸይኾኑ ኣብ ገዝኦም ንኽጸንሑ ኣተሓሳሲቡ። ሕቡራት ሃገራትን ሕብረት ኣውሮፓን ነቲ ኣማኢት ኣሽሓት ካብ ቤት ንብረቶም ንኽፈናቐሉ ምኽንያት ኮይኑ ዘሎ ኲናት ናብ ዞባዊ ኲናት ከይዓርግ ስግኣቶም ገሊጾም። ስሙ ክጥቀስ ዘይደለየ ተቐማጢ ከተማ ቡኳ ብሰንበት ነባሪ እታ ከተማ ፈሪሑ ኣብ ገዝኦም ተሸጒጦም ከም ዝወዓሉ ንቢቢሲ ሓቢሮም። እቲ ናይ ዓይኒ ምስክር ካብ ትማሊ ቀዳም ጀሚሮም መናእሰያትን ቆልዑን ብረት ካብ መኻዚኖታት ናይ መንግስቲ ወሲዶም ፈቐድኡ ክትኩሱ ውዒሎም ክብል ገሊጹ። ብኻሊእ ዜናና ድማ ካብ ዓመት ናብ ዓመት እናዓበየ ዝመጽእ ዘሎ ምግፋፍ ዓሳ ንምምዕባል ብዕቱብ ዝስርሐሉ ዘሎ ኮይኑ፣ ነዚ ተኸቲሉ ድማ ሎሚ ሓድሽ ዜና ካብ ኤርትራ ተሰሚዑ ኣሎ። እዚ ንመዝሐሊ ዓሳ ንውጽኢት ዓሳን ዝስራሕ ዘሎ ህንጻ ኣብ ጽቡቕ ኩነታት ከም ዘሎ ዝበጽሐና ሓበሬታ የምልክት። ኣብ ኤርትራ ደቡባዊ ቀይሕ ባሕሪ ዓመታዊ ካብ 1000 እስካብ 1500 ቶን ዓሳ ዝርከብ ኮይኑ፣ እዚ ድማ ካብ መግለጽታት ሓላፊ ጨንፈር ሃፍቲ ዓሳ ዝተረኸበ ሓበሬታ እዩ። ኣብ ቀይሕ ባሕሪ ካብ ራሕያታ ኣብ ዘሎ ገማግም ደቡባዊ ቀይሕ ባሕሪ ኣብ ምግፋፍ ዓሳ ዝነጥፉ 450 ዓበይትን ኣናእሽተይን ጀላቡ ከም ዘለዋ እዩ ዝግለጽ። ኤርትራ ካብ ብከላ ነጻ ዝኾነ ባሕሪ ዘለዋ ሃገር ኮይና፣ ኣብ ዙርያ ቀይሕ ባሕሪ ኣብ ዝርከባ ሃገራት ኤርትራ ንምግቢ ይኹን ንሰደድ ኣብ ዝሓሸ ደረጃ ንምብጻሕ ጽቡቕ ስራሕ ይስራሕ ከም ዘሎ እዩ ዝግለጽ። ኤርትራ ንመዝሐሊ ዓሳታት ዝኸውን ደረጅኡ ብዝሓለወ ኣገባብ ብምህናጽ ንቁጠባ ዕቤት ኤርትራ ኣብ መፈጸምትኡ ንምብጻሕ ይሸባሸብ ከም ዘሎ ተገሊጹ። ኤርትራ ንኹለን ደሴታት ደሚርካ ክሳብ 3300 ኪሎ ሜትር ዘለዋ ገማግም ባሕሪ ትውንን ኮይና፣ ልዕሊ 1000 ዝተፈላለዩ ዓይነታት ዓሳ ድማ ይርከብዋ። ኤርትራ ልዕሊ 250 ደሴታት ዘለዋ ኮይና፣ እዚ ማለት ከዓ ዓሳታት ካብ ማዕበል ዝከላኸለሎም ሰፈር ኣለዎም ማለት እዩ። በዚ ምኽንያት ከዓ ኤርትራ እተን ዝለዓለ ምንጭታት ዓሳ ዘለዋ ሃገር እያ። ስለ ዝኾነ ድማ ነዚ ዝህነጽ ዘሎ ሓድሽ መሳለጥያ ኣብ ግዚኡ ሰዓቱን ንምዝዛም ኣብ ስራሕ ተጸሚዶም ዘለዉ ኮይኖም፣ ኤርትራ ኣብ 2026 3000 ቶን ዓሳታት ሰደድ ክትገብር ትልሚ ተታሒዙ ይርከብ። ብኻሊእ ዜናና ድማ ኣብ ከተማ ካይሮ ሓደ ህንጻ ድሕሪ ምፍራሱ ብውሑዱ 10 ሰባት ምሟቶም ማሕበራት ዜና እታ ሃገር ገሊጸን። ኣብቲ ፍርስራስ ህንጻ ደሃዮም ዘይፍለጡ ሰባት ስለ ዘለዉ ቁጽሪ መወቲ ናይ ምውሳኽ ተኽእሎ ከም ዘሎ ምንጭታት ይሕብሩ። መሰኻኽር ዓይኒ ንኣገልግሎት ፈረንሳ ከም ዝገለጽዎ፣ ዕትሮ ጋዝ ድሕሪ ምፍንጃሩ እዩ እቲ ሓደጋ ኣጋጢሙ ክብሉ ገሊጾም። ኣብ ካይሮ ህንጻታት ግቡእ ቅጥዕታት ሓድነት ዘየማልኡ ዝስርሑ ህንጻታት ብዙሓት ብምዃኖም ብተደጋጋሚ ምፍራስ ኣባይቲ ከጋጥም ጸኒሑ እዩ። ብኻሊእ ዜናና ድማ ዕጡቓት ኣምሓራ ኣብ ልዕሊ ዕጡቓት ትግራይ መጥቃዕቲ ፈጺሞም። ዕጡቓት ኣምሓራ ብወገን ጸለምቲ ኣብ ልዕሊ ሰራዊት ትግራይ መጥቃዕቲ ዝፈጸሙ ኮይኖም፣ ኣብቲ ከባቢ ብዝተፈጸመ መጥቃዕቲ ሓደ ሰብ ከም ዝተቐተለን ብዙሓት ድማ ከቢድ ኣካላዊ መጉዳእቲ ከም ዝበጽሖም ተገሊጹ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና፣ በብዘለኹሞ ሰላም ንዓኹም ይኹን። ሰላም።